ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና። ንክትከታተሉና ድማ ብኽብሪ ንዕድም። 24 ጥቅምቲ መበል 80 ዓመት ምምስራት ውድብ ሕቡራት ሃገራት ኣብ ኣስመራ ሆቴል ኣስመራ ፓላስ ተዘኪራ። ኣብቲ ሚኒስተራት ዝርከቦም ላዕለዎት ሰብ መዚ መንግስትን ግንባርን፣ ወከልቲ ሚኒስተራትን ሃገራውያን ማሕበራትን፣ ሓለፍትን ወኪላትን ትካል ውድብ ሕቡራት ሃገራት ኣብ ኤርትራ፣ ከምኡ እውን ኣብ ኤርትራ ዝመደበሮም ኣምባሳደራትን ዲፕሎማሰኛታት ዝተረኸብሉ ስነ ስርዓት፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ መደረ ኣስሚዑ። ንታሪኻዊ ድሕረ ባይታ ሕቡራት ሃገራት ንመትከላት ዝገጥም ዘሎ ብድሆታትን ዘድልዮ ጽገናን ዝጠቐሰ ሚኒስተር ዑስማን፣ ዓለም ኣብዚ እዋን እዚ ሓድሽ መዋቕር ዘይኮነ፣ ኣብ ርትዒ ሕድሕዳዊ ምምኽኻርን ልእላውነትን ማዕርነትን ዝተመስረተ ስርዓት የድልያ ከም ዘሎ ድማ ገሊጹ። ኤርትራ ነቲ ኣብ መሰል ርእሰ ውሳነ፣ ዕርክነትን ሓባራዊ ብልጽግናን ዝተሰረተ፣ ሃገራት ካብ ተጸባይነት ሓራ ዝገብር፣ ልእላዊ መሰላታን ዘረጋገጸትን ነጻ ልምዓታዊ መስመር ዝቕረጸሉ ራእይ ንምስማር ወትሩ ድልውቲ ምዃና ብምሕባር፣ ንልምዓታዊ ቀዳምነት ባህጊ ህዝቢ ኤርትራ ዝምልስ ሃናጺ ጽምዶ ምስ ውድብ ሕቡራት ሃገራት ምዕማቕ ንዘሎ ቅሩብነት ድማ ኣረጋጊጹ። ሚኒስተር ዑስማን ኣስዒቡ፣ መዓልቲ ሕቡራት ሃገራት ኣብ ንዝክረሉ ምልስ ኢልና፣ እቲ ማዕርነት ሃገራትን ሽርክነት ምትሕብባርን ከምኡ እውን ኣብ ፍትሒ ዝተሰረተ ሰላም ዘጠቓልል መትከላት ቻርተር ናይቲ ውድብ ክንግንዘብን ብግብሪ ድማ ንትርጉሙ ክንሰርሕን ከም ዝግባእ፣ ሕቡራት ሃገራት ድማ ኣገልጋሊ ውሑዳት ዘይኮነ፣ ቅያው ፍትሓውን ሃገራዊ ሰብኣዊ ባህግታትን ምዃኑ ብትብዓት ደጊምና ከነስተንትን ኣዘኻኺሩ። ኣወሃሃዲት ትካል ሕቡራት ሃገራት ኣብ ኤርትራ ሚስ ናህላ ጀርጅ ብግደኣ፣ ውድብ ሕቡራት ሃገራት 80 ዓመት ኣብ ዘቕጽሎ ዘሎ እዋን፣ መሰረታዊ መትከላቱ ከቢድ ብድሆታት የንጸላልዎ ከም ዘለዉ ብምጥቃስ፣ እቲ ኣጋጣሚ ብሓፈሻ ሽርክነት ንምሕያል፣ ከምኡ እውን ዓለማዊ ውሳነታት ጸንባርን ኣድማዕን ንርሑቕ ንዝጥምት ምግባሩን ብልጽግና ከነሐድሰሉ ከም ዝኾነ ድማ ኣገንዚባ። ኣብ ሓባራዊ ልምዓት ቀዳምነታት ምስ ኤርትራ ብዝለዓለ ንምዕባይ ዘሎ ድልውነት፣ ምንጻር ኤርትራ ትኽተሎ ኮማዊ ተሳትፎ፣ ርእሰ ምርኮሳን ሓባራዊ ውህደትን መሰረት ብምግባር፣ ዘላቒ ልምዓት ድማ ብሽርክነት እምበር ተመርኳስነት ከም ዘይሰምር ዘረጋግጹ ንጹር መራሒኣ ንኻልኦት ሃገራት ድማ ኣብነት ምዃና ኣረጋጊጻ። ኣብቲ ዕለት ብቪድዮ ዝቐረበ መልእኽቲ ዋና ጸሓፊ ሕቡራት ሃገራት ኣንቶኒዮ ጉተሬዝ ድማ ቀሪቡ። ኣብ መወዳእታ ተሳተፍቲ ብመልክዕ ውድድር ኤርትራውያን መናእሰያት ዝቐረበ ምርኢትን ምህዞን ከቕርቡ እንከለዉ፣ ንዕዉታት ሽልማት ናይ ኣፍልጦ ወረቐት ድማ ምስክር ተዓዲሉ። ብምኽንያት መዓልቲ ሕቡራት ሃገራት ርእሰ ምርኮሳን ሽርክነትን ተመኩሮን ኤርትራ ንዓለማዊ ጽልኡን ብዝብል ኣርእስቲ ዝተወደበ መድረኽ ዝብል ዘተ ብ22 ጥቅምቲ ድማ ኣብ ኣስመራ ከም ዝተኻየደ ይዝከር። እዚ ኣብ መንጎ እስራኤልን ሓማስን ተበጺሑ ዘሎ ስምምዕ ተኹሲ ደው ምባል፣ ተኣፋፍነት ውሽጣዊ ጸጥታ ቃዛ ምቅልቃል፣ ንሓማስ ዝቃወሙ ብእስራኤል ዝድገፉ ዕጡቓት ጉጅለታት ድማ ግሂዱ ኣሎ። ዝሓለፈ ሰነ ቀዳማይ ሚኒስተር እስራኤል ቤንጃሚን ኔታንያሁ፣ እስራኤል ንሓማስ ንምምካት ኣብ ቃዛ ቀቢላታት ኣለዓዒላ ክብል ገሊጹ ምንባሩ ኣይርሳዕን። ካብዞም እቲ ቀረባ እዋን ፍሉጥ ጋዜጠኛን ነጣፍን ሳልሕ ኣቡ ጀፈር ኣብ ዝተቐተለሉ ምስ ሓማስ ዝተፈጠረ ግጭት ዝተሳተፈ ቀቢላ ደግሙሽ ይጥቀስ። ገለ መራሕቲ ጉጅለታት ጸረ ሓማስ ሰበ ስልጣን ጸጥታ ፍታሕ ወይ ድማ በዓል መዚ ፍልስጤም ነበር ምዃኖም ጸብጻባትን ዝተፈላለዩ ማዕከናት ዜናን ይሕብሩ። ሓማስ ነዞም ጉጅለታት ምስ ሻባኽ ሓዊሱ ምስ ትካላት ስለያ እስራኤል ይተሓባበሩ እዮም ብምባል ብኽድዓት ድማ ይኸሶም። ካብዚኣቶም ኣብ ፈራሕ ዝመደበሩ ምልሻን ፍሉጣት መራሕቲ ያስር ኣቡ ሻባብ፣ ሑሳም ኣልስጣልን ራሚ ሒልስን ይርከብዎም። ብ15 ጥቅምቲ ሓይሊ ራድ ወይ ከዓ ምክልኻል ሓማስ ብቴሌግራም ኣብ ዝዘርግሖ መግለጺ፣ ኩሎም ተቃወምቲ መንገዶም ክዕርዩን ዝርግሐ ተጻረርቲ ጉጅለታት ንምምካት ስለያዊ ሓበሬታ ክህቡን ኣተሓሳሲቡ ነይሩ። ሓደ ክኢላ ጸጥታ ንፍሉጥ መርበብ ሓበሬታ ሊባኖስ ኣብ ዝሃቦ ሓበሬታ፣ እዞም ዕጡቓት ጉጅለታት ኣብዚ 2 ዓመት ኲናት ቃዛ ከም ዝተበራኸቱን ከም ዝተስፋሕፍሑን ድማ ሓቢሩ። ኤሬም ኒውስ ዝተባህለ መርበብ ሓበሬታ ኢማራት እውን ንምንጭታት እስራኤል ጠቒሱ፣ ኣብዚ እዋን እዚ እዞም ጉጅለታት ናይ ሞትን ሕየትን ይዋግኡ ኣለዉ ክብል ይገልጽ። እዚ ከምዚ ኢሉ እንከሎ፣ ኣብ ለንደን ዝመደበሩ ኣሸረቅ ኣልውስጥ ዝተባህለ ጋዜጣ ዓረብ ንኣቡ ሸባብ ዝቐረቡ ዝበሎም ምንጭታት ብምጥቃስ፣ እቲ ጉጅለ ብኣማኢት ዝቑጸሩ ተቓለስቲ ይምልምልን ርትዓዊ ደመወዝን ይኸፍሎም ከም ዘሎ ድማ ገሊጹ። ኣብዚ እዋን ኣብ ወሽመጥ ቃዛ፣ እቲ ኣብ ደቡብ ሸነኽ ኣብ ራፋሕ ምስ ዝመደበሩ ያስር ኣብ ሸባብ ዝተኣሳሰሩ ሓዊሱ፣ ሓያሎ ምልሻታት ይንቀሳቐሱ ምህላዎም እዩ ዝንገር። ካልእ ህዝባዊ ሰራዊት ተባሂሉ ዝጽዋዕ ጉጅለ ምስ ኣቡ ሸባብ ምትእስሳር ከም ዘለዎ እውን ይንገር። እዚ ብኣሻርፋ ኣል ኣሚኒሲ ዝምራሕ ኮይኑ፣ ኣብ ሰሜናዊ ቃዛ ዝርከቡ ከባብታት ቤት ላህያን ጃባልያ ኣልባርድን ይንቀሳቐሱ ድማ ኣለዉ። ማንስ ብ14 ጥቅምቲ ኣብ ሰሜናዊ ቃዛ ዝርከቡ ፍልስጤማውያን ብዝተቐድሐ መደረ ዝሃቦ መግለጺ፣ ሓማስ ኣብ ጥቓ እቲ ንሱ ዝቆጻጸሮ ከባብታት ከይቀርቡ ድማ ኣጠንቂቑ። ያስር ኣቡ ሸባብ ቅድሚ ሕጂ ምስ እስራኤል ብዘለዎ ምትእስሳር ብገበን ተኸሲሱ ብሓማስ ተኣሲሩ ነይሩ። ኣብ መንጎኡን እስራኤልን ዝምድና ከም ዘሎን እስራኤል ንጉጅለ ኣጽዋር ከም ዝሃበት ዝገልጹ ጸብጻባት ዝተፈላለዩ ማዕከናት ዜና ድማ ክወጹ ጸኒሖም እዮም። ዳዕመ ሰሪዕ ሓይልታቱ ንሓንቲ ካብተን ኣብ ምዕራብ ሱዳን ዓበይቲ ዝበሃላ ከተማታት ዝኾነት ኣልፋሽር ከም ዝተቆጻጸረ ይግለጽ ኣሎ። እቲ ዕጡቕ ሓይሊ ነታ ከተማ ምቁጽጻሩ ኲናት ሕድሕድ ሱዳን ከም ነጥቢ መቐይሮ ገይሩ ድማ ይሪኦ ኣሎ። ኣብ ማሕበራዊ ሚድያ ብዘውጽኦ መግለጺ ንከተማ ኣልፋሽር ካብቲ ዕሱብን መላፍንቲ ግብረ ሽበራውያን ዝበሎ ንሰራዊት ሱዳን ድማ ከም ዝመንዘዓ ሓቢሩ ኣሎ። ሰራዊት ሱዳን ኣብ ዞባ ዳርፉር ሓንቲ መርጋጺት እግሪ ዝነበረቶ ኣልፋሽር ኮይና ነታ ከተማ ምስኣኑ ዓብዪ ክሳራን ዳዕመ ሰሪዕ ነቲ ዞባ ምሉእ ብምሉእ ክቆጻጸር ዘኽእል ምዃኑ ድማ ይግለጽ። ሰራዊት ሱዳን ብዛዕባ ምትሓዝ እታ ከተማ ክሳብ ሕጂ ዝበሎ ነገር ዘየሎ ኮይኑ ዳዕመ ሰሪዕ ኣቐድም ኣቢሉ ቀንዲ ቤት ጽሕፈት ነዚ ሻድሻይ ክፍለ ሰራዊት ብምቁጽጻር ብዙሓት ወታደራውያን መኻይን ከም ዝመንዘዐን ሓያል ወታደራዊ ኣጽዋር ከም ዝሰለበን ሓቢሩ ነይሩ እዩ። ነዚ ስዒቡ እዩ ነታ ከተማ ከም ዝሓዛ ዝሓበረ። ሰራዊት ዳዕመ ሰሪዕ ንዝሓለፉ 18 ኣዋርሕ ንከተማ ኣልፋሽር ኣብ ምሉእ ከበባ ብምእታው ኣብ ልዕሊ ሰላማውያን ሰባት ብቐጻሊ ደብዳብ ከካይድ ጸኒሑ እዩ። ኣስታት 300,000 ሰላማውያን ሰባት እውን ኣብ ውሽጢ እታ ከተማ ተኸርዲኖም ከም ዝጸንሑ እውን ይግለጽ። ኣብ ነሓሰ ዝተዘርግሐ ስእሊ ሳትላይት ዳዕመ ሰሪዕ ነቲ ምኽርዳን ንምኽራር ኣብ ወሰናስን እታ ከተማ ብመንደቕ ዝተሰርሐ ድልድል ዕርድታት ከም ዘዳለወ ድማ የርኢ። ኣብ ዝሓለፈ ሰሙናት ከዓ እቲ ቀንዲ መእዘዚ ናቑጣ ናይቲ ኣብቲ ከተማ ዝነበረ ሻድሻይ ክፍለ ሰራዊት ሱዳን ብተደጋጋሚ መጥቃዕቲ ከካይደሉ ጸኒሑ እዩ። ሓላፊ UN ትማሊ ኣብ ዝሃቦ መግለጺ ዳዕመ ሰሪዕ ንኣልፋሽር ከም ዝተቆጻጸሮ ዝገልጽ ሓበሬታ ኣዝዩ ከም ዘሻቐሎ ብምሕባር ኣብ ዞባ ዳርፉርን ኣብ መላእ ሱዳን ቅጽበታዊ ምቁራጽ ተኹሲ ክግበር ድማ ጸዊዑ። ኣማኢት ኣሽሓት ሰባት ብዘይ ዝኾነ ምግቢ፣ ቀረብ ሕክምናን ጸጥታን ተኸርዲኖም ኣብ ፍርሒ፣ ኣብ ደብዳብን ጥሜትን እዮም ዝርከቡ ድሕሪ ምባል ነበርቲ እታ ከተማ ረድኤት ክበጽሖም ፍጹም ኣጸጋሚ ኮይኑ ምህላዉ ድማ ሓቢሩ። ነበርቲ እታ ከተማ ንዝሓለፈ ልዕሊ ሓደ ዓመት ዝኾነ ረድኤት ክበጽሖም ስለ ዘይከኣለ ኣብታ ከተማ ጥሜትን ሕማምን ኣስፋሕፊሑ ምህላዉ እዩ ዝገልጽ። መርማሪ ጉጅለ ሕቡራት ሃገራት ዕጡቓት ዳዕመ ሰሪዕ ኣብ ልዕሊ ነበርቲ እታ ከተማ ሓያል ገበናት ኣንጻር ሰብኣውነት ከም ዝፈጸሙ ድማ ይሕብር። ብዓብዩ ሕቡራት ሃገራት እውን ሰራዊት ዳዕመ ሰሪዕ ኣብ ዞባ ዳርፉር ኣብ ልዕሊ ዓረብ ዘይኮኑ ቀቢላታት ህልቂት ከም ዝፈጸሙ ድማ ኣረጋጊጹ። ብሰንኪ እቲ ኣብ መንጎ ሰራዊት ሱዳንን ዕጡቓት ዳዕመ ሰሪዕን ኣብ 2023 ኣትሒዙ ዝካየድ ዘሎ ኲናት ሕድሕድ ልዕሊ 150,000 ሰባት ክሞቱ እንከለዉ ኣስታት 12 ሚልዮን ሰባት ድማ ካብ ቤት ንብረቶም ከም ዝተፈናቐሉ ጸብጻባት ይሕብሩ። እዚ ከዓ ካብ ታሪኽ ዓለም ሓደ ካብ ዝኸፍኡ ሰብኣዊ ቅልውላው ኮይኑ ተመዝጊቡ ኣሎ። ኣብዚ እዋን ሰራዊት ሱዳን ንዝበዝሐ ሰሜናውን ምብራቓውን ክፋል እታ ሃገር ክቆጻጸር እንከሎ ኣብ ምዕራብ ዞባ ዳርፉር ከዓ እስካብ ሕጂ ከተማ ኣልፋሽር እያ መርገጺ እግሩ ኮይና ጸኒሓ። ዳዕመ ሰሪዕ ብወገኑ ንዞባ ዳርፉርን መዳውብታ ዝኾነት ዞባ ካርዱፍን ሒዙ ይርከብ። ብተመሳሳሊ ዜናና ድማ ዶብ ኤርትራን ሱዳንን ዳግም ተኸፊቱ። ዶብ ኤርትራን ሱዳንን ብወግዒ ካብ ዕለት 16 ጀሚሩ ብታላታ ዓሸር ተኸፊቱ ኣሎ። ኢሚግሬሽን ስርሑ ጀሚሩ፣ ህዝቢ ካብን ናብን ብሕጊ ክመላለስ ድማ ጀሚሩ ኣሎ። ብኻሊእ ዜናና ድማ ኣብ መንጎ ኤርትራን ሕቡራት መንግስታት ኣሜሪካን ዝካየድ ዘሎ ዲፕሎማስያዊ ጽምዶን ርክባትን ዝርርባትን ብጽቡቕ ይሰላሰልን ይስጉምን ከም ዘሎ ኤምባሲ ሃገር ኤርትራ ኣብ ሕቡራት መንግስታት ኣሜሪካ ሓበሬታ ዘርጊሑ ይርከብ ኣሎ። ከም ዝፍለጥ ድማ ላዕለዋይ ልኡኽ ኤርትራ ምስ ወኪል ዶናልድ ትራምፕ ኣብ ጉዳያት ኣፍሪቃ ኣብ ኒውዮርክ ኣብ ዝሓለፈ ሰለስተ ሰሙናት ኣገዳሲ ጽምዶን ርክባትን ኣካይዱ ምንባሩ ዝዝከር ኮይኑ፣ ወከልቲ መንግስቲ ኤርትራ ኣብታ ሃገር ዝርከቡ ምስ ዝተፈላለዩ ሰበ ስልጣናት ናይ ሕቡራት መንግስታት ኣሜሪካ እቲ ርክባትን ዝርርባትን ቀጺሎሞ ይርከቡ ኣለዉ። እቲ ዝካየድ ዘሎ ቀጥታዊ ርክባትን ዝርርባትን ብጽቡቕ ይስጉም ከም ዘሎ እዩ ኣብዚ ሓበሬታ ተገሊጹን ተጠቒሱን ዝርከብ ዘሎ። ኣብ ዝመጽእ ቀረባ እዋናት መንግስቲ ኣሜሪካን መንግስቲ ኤርትራን ላዕለዎት ሰበ ስልጣናቶምን ልኡኻቶምን ኣቢሎም ኣብ መንጎ ክልቲአን ሃገራት ዝነበረ ሓርፋፍ ዝምድናታት ናብ ካልኦት ሓደሽቲ መድረኻት ንምስግጋር ተበግሶታትን ካልእ ኣገዳሲ ውሳነታትን ከሕልፉ ከም ዝኾነ ይግለጽ ኣሎ። ብተወሳኺ ድማ መቐጸልታ ኣብ ኣሜሪካ ክግበር ዝጸንሐ ርክባት ኣብ ኣስመራ ክግበር ምዃኑ እውን ተገሊጹ ይርከብ ኣሎ። እዚ ሓለቓ 10 ምሩኽ ብርሃኑ ጁላ ብዛዕባ 200 ሚልዮን ህዝቢ ኢትዮጵያ ብ2 ሚልዮን ህዝቢ ኤርትራ ይዕጸን እዩ ክብል ትማሊ ገሊጹ ኣሎ። ኢትዮጵያ ኣፍ ደገ ባሕሪ ክትውንን እያ፣ 2 ሚልዮን ህዝቢ ዘለዋ ኤርትራ ነታ በዝሒ ህዝባ ናብ 200 ሚልዮን ገጹ ዝኸይድ ዘሎ ሃገር ባሕሪ ክትኸልኣ ምጉታዊ ኣይኮነን ክብል ብ25 ጥቅምቲ ተዛሪቡ ነይሩ። ንዕኡ ዝኸውን መልሲ ከዓ ክቡር ፕሬዚደንት ኢሳያስ ኣፈወርቂ ቅድሚ 15 ዓመት ነቶም ከምዚ ኢሎም ንህዝቢ ኤርትራ ብቁጽሪ ዝግምትዎ ሰበ ስልጣናት ከምዚ ክብል መልሲ ሂብዎም ነይሩ። ኣብ ቻይና ክንምሃር ከለና ኩሉ ግዜ ዘይርስዖ ነገር ኣሎ። ወተሃደራዊ ስትራቴጂ ከምዚ እዩ፣ ከምዚ ይበሃል እሞ ኩሉ ግዜ ንጸላኢኻ ክትስዕሮ ምእንትስ 3 ን1 ክትገጥሞ ኣሎካ ዝብል እቲ ሕጊ ናታቶም ምምሃር ማለት እዩ። ምናልባት ምስ ናይ ጃፓን ተመክሮኦም ምስ ብዝሒ ናይ ህዝቦም ኣነጻጺሮም ይኹን ኣነ ክመሃር ከለኹ ግን እንታይ መጸኒ ነይሩ? 1 ን3 ክኸውን ኣለዎ እቲ ሕጊ እምበር 3 ን1 ክኸውን የብሉን። ስለዚ ኣብ ክንዲ 3 ን1 ትገጥም፣ 1 ን3 ክትገጥም ድሕር ኮይንካ ብሰለስተ ወይ ኣርባዕተ ክትራባሕ ኣለካ ማለት እዩ። ህዝቢ ኤርትራ ከዓ ከምኡ ገይሩ ተራቢሑ። ኣብ ሓደ እዋን ከመይ እዩ ንእሽቶ ህዝቢ 3 ሚልዮን 4 ሚልዮን ምናልባት ይኸውን ኣብዚ ናይ ሕቡራት ሃገራት ናይ ህዝቢ ፈቐዳ ኣለዎም ወረቐት ዝጸሓፍዎ ሪኦሞ 4.5 እዩ፣ 3.5 እዩ፣ 4 እዩ ይብሉ እሞ ምምጻእ የብየኒ ብሓንጎለይ። ምኽንያቱስ ንሓደ ብሰለስተ ተርባሕካዮ ክንደይ ምኾነ፣ ንሓደ ብ10 ተርባሕካዮ ክንደይ ምኾነ ኢለ ሓስብ እሞ፣ ፍቕዲ ጥራይ ኣይኮነን። ፍቕዲ ኩሉ ሰብ ሓደ ሰብ እዩ። ክልተ ዓይኒ፣ ክልተ እዝኒ፣ ክልተ ኣእዳው፣ ክልተ ኣእጋር ዘለዎ እዩ። ግን ዓይነት ናይ ሰብ ይፈላለ ስለ ዝኾነ፣ 3 ሚልዮን ጥራይ ኣይኮነን፣ 4 ሚልዮን ጥራይ ኣይኮነን፣ 5 ሚልዮን ጥራይ ኣይኮነን። ብኽንደይ ነራብሖ፣ ከም ድላይና ከነራብሖ ንኽእል ኢና፣ ከም ዝሰራሕናዮ። ግን 3 ሚልዮን ወይ 4 ሚልዮን ጥራይ ከም ዘይኮንና ኣረጋጊጸ እፈልጥ። ብተወሳኺ ድማ ከምቲ ኣብ ኲናት ትግራይን ዝረኣናዮምን ዝተዓዘብናዮምን ድማ ነዚ ዘርጉድ ኮይኑ ኢና ንረኽቦ። ኣብቲ ዝተገበረ ኲናት ሓደ ተጋዳላይ እንትገልጽ፣ ንሰራዊት ኤርትራ 1 ክንዲ 10 ኢና ንሪኦ፣ ንሰራዊት ፌደራል ናይ ኢትዮጵያ ከዓ ን20 ክንዲ 1 ኢና ንሪኦ ክብሉ እዮም ገሊጾምዎ ነይሮም። እቲ ክቡር ፕሬዚደንት ኢሳያስ ኣፈወርቂ ዝበሎ ድማ ኣብዚ ሕጂ እዋን ኣብ ግብሪ ውዒሉ ኢና ንረኽቦ። ህዝቢ ኤርትራ 6 ሚልዮን ኮይኑ ማለት 1 ብ20 ይራባሕ ኣሎ ማለት እዩ። 1 ብ20 ተራቢሑ ማለት ድማ ህዝቢ ኤርትራ 120 ሚልዮን ህዝቢ ኮይኑ ኣሎ ማለት እዩ።